سلام سلام كبرات تخاتلتنا كم ياللهم أبزر لكم سلام نتعنا نكون لكم نمنا قدم أبيلنا بزعبة تقولنا زر لكم متباع الشرب مبال كومنت نصحف ونستفر عليه مهارتن أزيم تقنتن رئيتو تاتويكا كومنت نصحفكم أزينا أنا نمسكن استفر لكم سبات أولنا الوقت إزمدة بزي كينا قارصو سكفتات علىكم كم تزنببني بكومنت مالتي بس قات عمزخا قال كاتولكم يدلي كسبتي استخاله ويكابتي أكداس نولو درجة سب نبتصح استخاله متن كم زين قارصو مالتي سلازي ناب ناي لو معتي ناي اينس ناي دوج كورس كملس مالتي ناي لو معتي كورسنا دما بزعبا ناي بزعبا فراغ اون فراغ وورد كم زبزين ريا زلنا مالتي زمالت كنتاي مالتي فراغن اون فراغ وورد حدوتات بزي ناي حدوت قالات مالتي حجي اقدم ابيلنا وي كافته زحلفه مدبات وي افتا زحلفه كفال بزعبا ناي في فراغن وورد رينا نيرنا تاي مالتي مسون قال كل بليسنا نيرنا مالتي حجي خاني كم قصلتناتو مالتي كمي غيرنا بزي سوم بزيتم فراغ وورد زبحالو في فراغن في سلز جمهور كلهم في فراغن بورد نلهم بزي كومهم كخمي غيرنا فراغن ندالو يت ارستنا ماتيك مجمرن لو معلتي السو حجي ازي قليل نغريو اتا عند نغبرا طرح انتايو كمتا قديمنا زرانايو فيرب كل غزي انتايلنا نيرنا حد سنتنس كنسرحن كلنا وي حد ذاتس بزنا يزعدي ذاتس كنسرحن كلنا وي مولو حساب كنسرحن كلنا كل غزي verb apposition سواي ويك apposition سواي يمص مالتي ازي abnormal sentence ويك ذاتس مالتي زون زلو حتو انت راه كير كوينخا خمزه بزي اندريا زلنا verb كل غزي امتاي نغورو apposition اينس نغورو اذا خنتاي مالتيو غسي اب مجمرتا نغورو مالتي كمتي نورمال ذاتس كنسرح كلنا زي كونه اب قداماي نغونتو نقدميت نمصو مالتي بايشبيل ويكا نابنت كرينا كسر حدا drinks through cafe ولالو تايبلالو drinks through cafe بونت ستديها ويديخي جي دو نول سلازلنا كلا اكل سلازلو ودتكم قالتكم غير ماتي ويودو قالكم غير ماتي سلازي ديخا ديخ غيريو حفشاو بناي ود تراك خيدي كله نسو سلازغنا مالتي سلازي drinks through cafe ولنالو verb حجي ابي هالو بزي اتي drinks تندي verb حجي تا action زغلص اندي تقال verb زبحال drinks through cafe حجي تا drinks ساتا verb دوش لزونه است وسيله قدمنا رينا ينازي drinks through cafe حجي زي انت كوينا لا حطو كوينا لا مالتي اين فختا verb نقدم تامصي سلاز سرعكوا فراغ كوينا لا مالتي كم كاليت حطو جيستونا هاوز نجازات تخيل ديخا ولالو حجيت ناي جين verb iti guest دو ناي دوش لزخون يز guest زخون له مرغاي جين ناي مخالي سلاز بقنميت بسمصاخو ت verb انت يخونالو ناب حتو يغيرالو مالتي سنتنس ولا تزاتس wohnen Sie in Hamburg in Hamburg اب هامبورغ ديهم تنبرو يبلالو حجيت حتو كمي غيرنا سرحنا لنا مالتي زين ربع كرنا عيتين زلو ويزن قيح زلو قيحين زلو سنتن verbs وقاتن verb سلازي كل غزي verb بقدم تامصي انت داتي سنتنس اجميريو ويتزات ساجميريو كل غزي انت غيريو لكم مالتي حتو غيريو علكم مالتي حراي نغصل ازي انت دا خمزي لسه حتيتناخ انتايلنا نملس زي عجن تايلنا لنا verb ندي كمزي لمزحتنا انت فورت ناتنا وي ميلس ناتناخ انتايو زخون كاهرينا سوغنتايو يا اودا ناين ميرسي وي اوه وي نونو يلو يملس كل غزي كبزي في فراغن فورت زحتت حتو بمنتاي نملسو وي بيا وي بناين وكا ياين اليوم زمعنا مونغو غن حفشاوي ويا وي ناين يلو زملس عينت حتو يو اتي بخمز ندالو حتوات مالتي نسوع سلازلنا كغطلي خابزي انتاي زبحالونا اب ناي جيرمن قانقا شتارك فيربن زبحالو انتاي ماتيو حجي كمتي شمو خمز حبرو شتارك مالت حيال مالت اندي وزا شتارك فيربن كا اورب كمز كبد زبولو افتناتهم جراماتيك مالتيكو
ክኾን ዘሎ ሕጂ እንታይ ምንሶም ወይ እንታይ ስለ ዝኾይና ሽታርከ ቨርብን ኢልና ንፈልዮም ብድሕሪኡ እውን ሽባኸ ቨርብ ክንርኢና እሶም ከንታይ እዮም ከዓ ክንርኢና ማለት እዩ ኦኬ ክልቲኡ ገይሩ ኣለኹ እዚ ሽባኽ ማለት እንታይ ሬጉላር ወይ ከዓ ከምዚ ሬጉላር ዝኾኑ ወይ ከዓ በቲ ኣቐዲምና ንፈልጦ ሕጊ ብኡ ተማእዚዞም ዝኸዱ ዓይነት ቨርብ ማለት እዮም እቶም ሽባኽ ወይ ከዓ ሬጉላር ዝብሎም ዘለና ማለት እዩ ስርዓት ዝኾኑ ቨርብ ወይ ሽባኽ ማለት ቃል በቃልካ ድኹም ማለት እዩ ሽታርክ ዝበልናዮ ከምዚ ሓያል ዝበልናዮ ቀዲምና ከዓኒ ወይ ከዓ ኢሬጉላር ማለት ሕጂ ዘይስሩዕ ኣካይዳ ዝኸዱ ማለት እዩ እንታይ እዩ ሕጂ በቲ ሕጊ ዘይቅየዱ ዓይነት ቨርብ ማለት እዮም ስለምንታይ እዩ ክንሪኦ ኢና ማለት እዩ ከም ኣብነት ናይ ሽባኽ ቨርብ እንታይ ንሪኢና ለርነን ናይ ለርነን ሽባኽ እዩ ብድሕሪኡ ከዓ ናይ ሽታርክ ከዓኒ ፋረን ወይ ከዓ ናይ ሽታርክ ወይ ናይ ኢሬጉላር ቨርብ ፋረን ከዓ ኢሬጉላር እዩ ስለምንታይ እዩ እቲ ሽባኽ እቲ ከዓ ሽታርክ ተባሂሉ ክንርኢና ማለት እዩ ኣብ ነፍሲ ወከፍ ናይ ፐርሶናል ፕሮኖምን ኣምፂኦም ኣለኹ ብዝልክዕ ከም ዝሓለፈ እንታይ ከም ዝወስዱ ክንርኢ ኢና ማለት እዩ ሕጂ ኣብዚ እንተዳ ንርኢ ኣለና ኮይና ኢሽ ኢልና እንታይ ንብል ኣቐዲምና ምዝረኣናዮ ሕጊ ለርነር ንብል ዱ ሌርንስት ኤስቲ ጥራሕ ንውስኸሉ ኩሉ ግዜ ኣብ ዱ ኣቐዲምና ስለ ዝረኣናዮ as is learned learnen ምምሃር ማለት እዩ ኣቐዲምና ስለ ዝረኣናዮ ሓንቲ ፀገም ይብሉን wir lernen ንሕና ንምሃር ihr lernt ንስኹም ትመሃሩ sie lernen ንሳቶም ይመሃሩ ዚ ለርነን ንስኹም ትመሃሩ ናይ ኣኽብሮት ማለት እያ እታ መወዳእታ ዘላ እዚ ከምዚ ጌርና ኣብ ሽባኽ ወይ ኣብ ሬጉላር ሕጂ ፀገም የለን ልክዕ በተን ሕጊ ይኽተላ ኣለዋ ማለት እዩ ከምተን ሕጊ ኣቐዲምና ወይ ቅድሚ እዛ ቪድዮ እዚኣ ዘእተናዮ ማለት እዩ ኣብ ሽታርክ ወይ ኣብ ኢሬጉላር እንተዳ መፂና ኸ ናይ ፋረ ንርኢ ኢሽ ዘኢልካ እንታይ ይብል ፋረ ከም ዘላታ ኦኬ እቲ ሕጊ ይኽተላ ኣሎ ይጥራሕ ወዲኣ ኣላ ኣብ ዱ እንተዳ መፂኻ ግን እንታይ ይኹን ኣሎ ዱ ፈርስት ኣይብልን እዩ እንታይ ዳ ፌርስት ኤ እምሎት ይገብሮ ማለት እቲ ኣ ዝነበረ ብኤ ንገብሮ ወይ ከዓ ኣ እምላዎት ዝበሃል ናይ ጀርመን ፊደል ማለት እዚ ኣ እምላዎት ንገብሮ ፌርስት ትኸውን ማለት እዩ ኣብ እያ እዚ እስከ እንታይ ይኸውን ፋርት ዘይኮነ ፌርት እዚ ከዓኒ ኤ እምሎት ንቕይሮ እቲ ኣ ዝነበረ ማለት እዩ ኣውር ገይረ ኣለኹ ትሪእዎ ኣለኹም ኣብ ቪርጋ እንታይ ክኾኑ ከም ዘለዎ ፋረን ኣብ እያ ፋርት ኣብዚ ፋረን ኣብዚ እውን ፋረን ማለት እዩ ስለዚ እቲ ሽታርክ ቨርብ ዝበሃሉ ኣበዮም ዝቕየሩ ዘሎ ብብዝሒ ወይ ከዓ ኣበይና ነስተውዕለሉ ዘለና ምቕያሮም ኣብ ዱን ኣብ እያ ዝኢስን ኣብ ካልኣይ ፐርሰን እንዘር ፐርሰን ዝበሃሉ ወይ ከዓ ምሳኻ ዝዛረብ ዘሎ ብዛዕባ ካልእ ኣብ ትዛረበሉ ዘለካ ግዜን እንታይ ክኾን ኣሎ እቶም ሽታርክ ወይ ከዓ ሬጉላር ቨርብ ይቕየሩ ኣለዉ እቲ ናቶም ፎርም ወይ ከዓ ማለት እዩ ስለዚ በዚና ከዓ ሽታርክ ንብሎም ማለት እዩ ሕጂ እዚ ሽታርክ ወይ ከዓ ኢሬጉላር ቨርብ ኣገደስቲ ስለ ዝኾኑ ሎሚ ፀቂጠ ብዛዕባኦም እቶም ዝተፈላለዩ ዘሎ ከም ኣቀያይሮም ጥራሕ ክንርኢና ማለት እዩ እቶም ቨርብ ብዙሓት ቨርብ እዩ ዘለዎም ክገብሩ ዝኽእሉ ግን ሓፈሻዊ ካብ ምንታይ ናብ ምንታይ ይቕየሩ ክንርኢና ማለት እዩ እዚ ልክዕኹም እዩ ኤሰን ከዓ ሓደ ካብኦም እዩ ኣብ ኤሰን እታ ኢ ዘላ እንታይ ክትቅየር የብለና ኣሎ ኢ ክትቅየራ እታ ኢ ዘላ ኢ ክትቅየር እያ ማለት እዩ ኤሰን ንፈልጦ ኢና እንታይ ማለት እዩ ምብላዕ ማለት እዩ ትርጉሙ ምብላዕ መግቢ ምብላዕ ሌዘን እውን ልክዕ ከምኦም እዩ ሌዘን ኣብ ሌዘን ከንታይ እዩ እቲ ኢ ዝነበረ ናብ ምንታይ ይቕየር ኢ ይቕየር ማለት እዩ እታ ሓንቲ ኢ ዘላ ኢ ይቕየር ማለት እዩ ሌዘን ከዓኒ ምንባብ ማለት እዩ ንፈልጦ ኢና ኣብዚ ሕጂ ንርአ ኢሽ ተይል እንታይ ይብል ኤሰ ich esse ኣነ በሊዐ ዱ ኢስት ንስኻ ትብል ሕጂ ኢስት ዘላት ኢ ዝነበረ ቅድሚት እንታይ ኮንሎ ሕጂ ኢ ኮይኑሎ ማለት ዱ ኢስት ኢ ዝነበረ ኢ ኮይኑሎ ማለት እዩ ዱ ኢስት ዱ ኢሽ ኤ ከምሲ ኢሽ ኤሰ ዝብል ነይረ ዱ ኢስት ይኸውን ኣሎ ማለት እዩ እታ ኢ ዝነበረት ኢ ትቕየር ኣላ ስለዚ እዚ ከዓ ከምኦም ኮይኑሎ ማለት እዩ ኣብ እያ ዚኤስ ኣብ ሳሳይ ወይ ምሳና ዘየለ ሰብ ዝዛረበሉ ግዜ ከዓ ልክዕ ከም ዱ ምክንያቱ ኤስ ኣብ ክልቲኡ ስለ ዘሎ ሓደ ክኾን ግድነት ዱ ኢስት ወላሳ እያ ዚ ኢስ ኢስት ንብል ኣብዚ ከዓ ማለት እዩ ስለዚ እታ ኢ ዝነበረት ብኢ ትቕየር ኣላ ማለት እዩ እዚኣ ከዓ wir essen ja
vir essen ንሕና ንበልዕ ከም ዘለዎ ክመፅእ እዩ ያ ist ዝኸኣልክ ትሕግ ከም ዘለዎ ማለት እዩ ዘሎ ኩሉ ዚ essen ንዚ essen እዚ ፀገም የብሉን ሌዘን ከዓ ልክዕ ከምኡ ኣብ ሌዘን ከዓ ልክዕ ከምኡ ኮይኑ ግን እንታይ እዩ እታ ሓንቲ ኢ ዝነበረት ብምንታይ ነቒራ ብኢን ኢኑ እንታይ ማለት እዩ ኢ ንውስኽ ኣለና ወይ ከዓ ኣብ ሕጊ ክንሪኦ እታ ኢ ጥራሕ ዝነበረ እንታይ ነቒራ ኣለና ኢ ኢ ነቒራ ኣለና ማለት እዩ ich lese ከም ዘለዎ ክኸውን ኣሎ du liest ንብሎ እዚ ማለት እዩ du lesest ገለ ይኮነን እንታይ ዳ du liest እቲ la ዝነበረ እንታይ ይኸውን li e ይኸውን ኣሎ ማለት ስለዚ እቲ ኢ ዝነበረ ብኢ und e ይልወጥ ወይ ይቕየር ኣሎ ኣብ ዱ ማለት እዩ ab ja sie ist ከዓ ልክዕ ከምኡ ja sie ist liest ምክንያቱ ቲኤስ ኦልሬዲ ስለ ዘሎ ኣይቅየርኒ ዱ ja sie ist liest ንብል ማለት እዩ ሕጂ ኣብዚ ሕጂ ሓደ ዓይነት ሕጊ ኣብ ዱን ኣብ ያን ኣብዚ ኤስ ኣብዚኦም ጥራሕቶም ዝቕየሩ ዘለዉ ማለት እዩ በዓል ቪር እያ እዚ ድማ ልክዕ ከምታ ቀዲምና ዝረኣናዮ ኣብ ናይ በዓል ሽፋኽ ወይ ከዓ ኣብ ሬጉላር ቨርብ ዝነበረ ከምኡ ምኽተል ማለት እዩ ስለዚ እቲ ምቕያሮም ነስተውዕሉ ኣበይ ኣበይ ከም ዘሎ ሕጂ ኸ ናይ ላውፈን ግሪና ማለት እዩ ላውፈን እንታይ ይቕየር ኣ ኡ ዘሎ ኤ ኡ ንቕይሮ ማለት እዩ እንታይ ማለት እዩ እቲ ኣ ዝነበረ እምላው ተወሲኽና ኤ ንገብሮ ማለት እዩ ሕጂ ላውፈን እንታይ ማለት እዩ ትርጉሙ ሙግያይ ማለት እዩ ab ich እንታይ ክኸውን ኣሎ ich laufe ከም ዘሎ እቲ ይመፅእ ኣሎ ማለት እዩ ኣብ du läufst ሕጂ ነስተውዕለላ läufst ንብል ኣለና ማለት እዩ እቲ ኣ ኡ ዝነበረ ላውፈን ዝነበረ läufst ንብሎ ኣብ ዱ ማለት እዩ ኣብ ዱ läufst ኣብ ያ ዚእስካ läuft ንብሎ ኣለና ሕጂ ኣብ ዱ ኣብ ክልቲአን ማለት እዩ ኤ እምለውት ኡ ንቕይሮ እቲ ኣ ዝነበረ ማለት እዩ du läufst ja sie ist läuft ንብል ኣለና ማለት እዩ ኣብ ካልእ ፀገም የብሉን ልክዕ ከምቲ ኣቐዲምና ንፈልጦ ሕጊ እዩ ላውፈን wir laufen wir laufen lauft sie laufen ሽግር የብሉን ማለት እዩ ቀፂልና ኸ ብዛዕባ ሽፋኸ ቨርብን ኮይኖም ሕጂ ሽፋኸ ቨርብን ኣቐዲምና ብዝሓለፈት መደብ ርኢናዮም ነርና ኢና ሕጂ ግን ወላ ዝተፈልዩ ወይ ከዓ ካብቲ ሕጊ ፍልይ ዝብሉ ቨርብ እየ ሒዘ መፅዮ ዘለኹ ኣገዳሲ ስለ ኮይኑ ተረኣየኒ ደግሜዮ ዘለኹ ሕጂ ማለት እዩ ዝኾነ ሽፋኸ ቨርብ ቲ ወይ ብዲ ወይ ከዓ ቢኤን ዝውዱ እንተዳ ኮይኖም ናይ ገዛ ርእሶም ሕጊ ወይ ከዓ ካብቲ ንፈልጦ ኣቐዲምና ብቐዳማይ ዝገበርናይ ሕጊ ውፅእ ዝበለ ኣካይዳ ወይ ኣፀሓሕፋ እዮም ዝኽተሉ ማለት እዩ ምናልባት ናይ ኣርባይተን ርኢና ነርና በጋጣሚ ኣብኡ እዚ ሕጂ ኣርባይተን ሕጂ ቢቲ ትውድእ ማለት እዩ ሕጂ ትውድእ ክንብል ከለና እቲ ኢኤን ገዲፍና ቅድሚኡ ዘሎ ማለትና እዩ እምበር ዝኾነ ቨርብ ብኢኤን እዩ ዝውድእ እዚ ቲ ዲኤን ንብሎ ዘለና ግን ብዘይቲ ኢኤን ገዲፍና ቅድሚኦም ዝመፅእ እንታይ ዓይነት ቃል ወይ ኩሽታበ እዩ ኢና ንርኢ ዘለና ማለት እዩ ስለዚ ቢቲ ወይ ቢዲ ወይ ቢኤን ዝውዱ እንተዳ ኮይኖም ናይ ገዛ ርእሶም ኣካይዳ ወይ ካፍቲ ኖርማል ካፍቶም ሬጉላር ቨርብ ንባዕሎም እዚኦም ሬጉላር እዮም ግን ካብኦም ቅይር እብሊኦም ቁሩብ እንታይ ዝቕይሮም ክንሪኦ ኢና ሓቢርና ማለት እዩ ባይሽፒል ወይ ከዓ ንኣብነት ወሽባኽ ወይ ከዓ ሬጉላር ቨርብ እዮም ንሶም ከም ኣብነት ቫርተን ክንሪኢና ማለት እዩ ቫርተን ሕጂ ተዳ ንሪኦ ኣለና ኮይና ታቲ ቀይሕ ኣላ እሳ ሕጂ መወዳእታ ናይታ ቃል እንታይ ኮይና ኣላ ቲ እቲ ኢኤን ኣውፂና ማለት እዮም ዝበልናዮ ስለዚ ኣቲ ስለትውድእ እንታይ ዓይነት ሕጊ ኣለዋ ክንሪኢና ኩሉ ግዜ እንታይ ኢልና ኣለና ፕሉስ ኢ ንውስኸሉ ማለት እዩ ኣብና ንውስኸሉ ክንሪኢና መጀመርታ ቫርተን እንታይ ማለት እዩ ምፅባይ ማለት እዩ ቫርተን ich warte auf jemanden ከምኡ ክንብል ንኽእል ማለት እዩ ስለዚ ሕጂ ሎሚ ብዛዕባ ናይ ፕሪፖዚሽን ገለገለ ኣይንርኢና ዘድሕርና ክንመፁ ኢና ሕጂ ብዛዕባ እቲ ቨርብ ጥራሕ ንርአ ማለት እዩ ስለዚ ምፅባይ ማለት ኢልና ያላ ትርጉሙ ኣብ እንታይ ዓይነት ኣብ ምንታይ ወሲድካ ንሪኢና ማለት እዩ ብድሕሪኡ ዝመፅእ ሬደን ማለት ምዝራብ ማለት እዩ ሪኢና ኣብዚኣ ኸ ልክዕ ከምኣ እንታይ ፕሉስ ኢ ማለት እዩ ትርጉሙ ኸ ምዝራብ ንብሎ ኣለና ማለት እዩ ናይዚአን ሕጂ እንታይ ይመፅእ ኣብ ቫርተን ich warte ንብል ማለት እዩ du wartest ሕጂ ኢ ንውስኸሉ
ናይ ዱ እንታይና ንፈልጦ ነርና ቅድሚ ሕጂ ኤስቲ ንውስኽ ኢልና ነርና እቲ ኢኤን ወሲኽናስ ኢኤን ኣጥፊናስ ኤስቲ ንውስኽ ኢልና ነርና ሕጂ ግን እቲ ኤስቲ ከም ዘለዎ ኮይኑ ቅድሚኡ ግን ኢ ንውስኽ ማለት እዩ ኣብዚ ሕጊ እዚ ማለት እዩ ቢቲ ዝውዱ ኩሎም ቨርብ ተኮይኑ ያ ዚ ኤስ ተኮይኑ ከዓ ልክዕ ከምኡ ቫርተት ቲ ጥራሕ ድውስኾ ዝነበረ ሕጂ ግን ኢ ንውስኸሉ ቅድሚ እቲ ቫርተት ይኸውን ማለት እዩ ኣብ ቪር ፀገም የብልናን ቫርተን ሕጊ ከም ሕጉ ማለት እዩ ኣብ ያ ከዓኒ ቫርተት ይቕየር ማለት እዩ ኢ ንውስኸሉ ቅድሚ ቲ ማለት እዩ ኣብዚ ኣብ ክልቲኡ እዚ ከዓኒ ኣብ ናይ ክብረቱን ኣብ ናይ ምሳና ዘየለው ሰባት ወይ ከዓ ካብ ክልተን ላዓል ብዙሓት ኮይኖም ምሳና ዘየለው ሰባት እዚ ኣብ ንብለሉ ግዜ ከዓ ቫርተን ከም ዘለዎ ይቕየር ማለት እዩ ሬደን ሬደን ከዓ ልክዕ ከምኡ ዲ እውን ሓደ ካብኡ ኢልና ነርና እዚ ከዓ ዲ ስለ ዝውድእ ከምኡ ኢ ክውስኾ እዩ ich rede du redest ሕጂ ኣብዚ du redest ኣይትብልን ኢኻ እንታይዳ du redest plus ኢ ንውስኸሉ redest ንብሎ ማለት እዩ ያ ዚ is redet ያ redet ኢልና ንቅፅል ኢ ንውስኸሉ ደድሕሪ ዲ ማለት እዩ wir reden ፀገም የብልና ንሱ ያ redet redet ኣይትብልን ኢኻ ኣውፂኻ ግን ያ redet ደድሕሪ ዲ ኢ ንውስኽ ፕሉስ ኢ ይኸውን ማለት እዩ reden wie sie reden ንሳቶም ይዛረቡ sie reden ንስኹም ትዛረቡ ከዓ ንብል ማለት እዩ ኣብዚኦም ፀገም የለን እቶም ዝቀያይሩ ሕጂ ኣብ ናይ ሽባኽ ወይ ኣብ ሬጉላር ቨርብ ብቲ ዲኤን ዝውድኡ ኣብዮም ዝቕየሩ ኣብ ያ ዚኢስ ኣብ ዱ ማለት እዩ ቀፂልና ቢኤን ዝውድእ ክንርኢና ሳይክነን እንታይ ትውዳእ ኣላ ተቐያሓ ዘላ ኤን ትውዳእ ኣላ ሳይክነን ንብብ ከዓ ኣብዚ ከንታይ ክንገብር ኢና ልክዕ ከምኡ ፕሉስ ኢ ክንገብር ኢና ማለት እዩ መጀመርታ ሳይክነን እንታይ ማለት እዩ ምስኣል ከምዚ ድሮው ምግባር ማለት ሳይክነን ich ሳይክነ ፀገም የብላን ኣብ ich ሽግር ዝበሃል የብላን እታ ኤን ጥራሕና ነጥፍኣ ማለት እዩ ዱ ሳይክነስት ፕሉስ ኢ ቅድሚ ኤስቲ ውሳኽና ኢ ንውስኸሉ ዱ ሳይክነስት ትኸውን ማለት እዩ ያ ዚ ኢስ ሳይክነት ሳይክነት ዘይኮነ ሳይክነት ኢ ንውስኽ ደድሕሪ ኤን ማለት እዩ ኤን ዝውድእ ስለ ዝኾነ ቪር ሳይክነን ፀገም የብልናን ናይ ቪር ናይ ንሕና እዩ ያ ሳይክነት ኢ ትውስኽ ኣብዚ ኣብ ክልቲኡ እዚ ከዓ ሳይክነን ይኸውን ማለት እዩ ስለዚ ሓፈሻዊ ኣብዚ ንሪኦ ከም ዘለና ኣብ ሽባኽ ቨርብ ወይ ከዓ ኣብ ሬጉላር ቨርብ ብቲ ወይ ብዲ ወይ ብኤን ዝውድኡ እንተዳ ኮይኖም ኩሉ ግዜ ኣብ ናይ ዱ ኣብ እያ ዚኢስ ኣብ እያ ኣብ ንስኹም ማለት እዩ ኣብዚኦም ሰለስተ እዚኦም ቅድሚቶም ሕጋዊ ዝኾነ መወዳእታ ወይ ኢንዱ ንገብረሎም ኢ ንውስኸሎም ማለት እዩ ስለዚ ዝኸበርኩም ተኸታተልትና ንሎማዓት ዝበልኮን ኣርእስቲ እዚአን ነይረን ምናልባት እዚ ኣገዳሲ ስለ ዝኾነ የሕፅር ኣቢለ ወይ ፅቡቕ ወይ ከዓ ንብዝሕ ዝበለ ኣብነታት ሒዘ መፅእ ዘለኹ እዚ እንተዳ ፈሊጥናዮ ብሕጂ ንዝመፅእ ትምህርቲ እንታይ እዩ ስለምንታይ ከምዚ ኮይኑ ገሌልና ኣይንሽገርን ወይ ከዓ ኣይንድህለልን ማለት እዩ ስለዚ ብዝተኻእለ መጠን ኣለዉ ብዙሓት ቨርብ ኣለዉ ዝተኻእለ መጠን እቶም ቨርብ ወይ ከዓ እቶም ሽባኽ ዝበሃሉ ወይ በዚኦም ዝውድኡ ወይ እውን ሽታርክ ቨርብ ዝበሃሉ ክንፈልጦም ይግባእ ማለት እዩ ስለዚ ኣገዳሲ እዩ ንጉዕዞና እንዳሕራይ ክንመሃር ከለና እውን ፅቡቅ ገይሩ ተረዲእና ክኸይድ ተዳ ኮይኑ እቶም ቃላት ንእግረ መንገድና እንዳረኣናዮምን እንዳላለናዮምን ተኸድና ዝበለፀ እዩ ማለት እዩ ምናልባት እንተ ኣገዳሲ ኮይኑ እቶም ቃላት ኩሎም ከምፆም ክእል እየ ምናልባት ከም ርእይቶኹም እውን ክፅበየ ማለት እዩ ከምኡ ክገብር ድዩ ዘለኒ ወላስ እቲ ቀንዲ ርእስቲ እየ ክትንክብ ዘለኒ ማለት እዩ ስለዚ ሓፈሻዊ ኣገዳሲ እዩ ብጣዕሚ ኣገደስቲ ኣርእስታት እየን እዚአን ምክንያቱ ጉሩንድላገ ወይ ከዓ መሰረት ናይቲ ቋንቋ ስለ ዝኾነ እዚ ክንፈልጦ ይግባእ ማለት እዩ እዚ እንተና ፈሊጥናዮ ኣብዚ ዝመፅእ ንኸዶ ጉዕዞ ሽግር ዝበሃል ምስ ቋንቋ ወይ ከዓ ምስቲ ናይ ግራመር ፀገም ኣይክህልወናን እዩ ማለት እዩ ስለዚ ኣሕዋት ብዝተኻእለ መጠን እቲ ግዜና ምጥፋእ ኣይተረፈን ንስኹም ግዜኹም ተጥፍኡ ኣለኹም ግዜኹም ምጥፋእኩም ዘይተረፈ ተማሂርኩም ክሪአኩም ከና ደስ ስለ ዝብለና ብዝተኻእለ መጠን
ጽዕርኩም እቲ ንህቦ ዘለና ትምህርቲ ተኸታቲልኩም ጎኑ ጎኑ እውን እንዳንበብኩም ከይድኩም ክትገልዎ ብዙሕ ተስፋ ይገብር ማለት ስለዚ ኢሎም ዝበልኮ እዚ ነይሩ ደጊመ ኣብ ዘለኹም ሰላምን ጥዕናን ክኾነልኩም ይምነ ክሳብ ዳሕራይ ወይ ክሳብ ዝመፅእ ዘሎ ሰሙን ሰሰናዩ ቻው